ዝኸበረ ሰላምታና ይብጻሕኩም ክቡራት ተኸታተልቲ ብርሃን ሪከርድስ። ሕዚ እውን የፍቅረኪ እየ ራብዓይን ናይ መወዳእታን ክፋል። ናይ ቀዳማይ ሰሚስተር መጠቓለሊ ፈተና ወሲድና ውጽኢት እውን ተለቒቑ እዩ። ሰሲና ሮዛን ኣብዚ ግቢ ዝቕጽል ነጥቢ ኣይረኸባን። ኣብ ቅነ ፈተና ዋላ ብድሕሪኡ ዝነበሩ መዓልታት ንሰሲና ብማዕዶ ይሪኣ ነይረ። ጉስቁልቁል ኢላ እንትሪኣ ከምዚ ንኽትከውን ዓርሰይ ወቒሰ ንዓርሰይ ይጸልእ። ድሕሪ ሰዓት እዩ ምስ መርሃዊ ኣብ መደቀሲ ክፍልና ነይረ። ኣብ መንጎና ትካዘ ካብ ዝነግስ ሰሙናት ገይሩ እዩ። እንተዋጊዕና እውን ሓጺር ወግዒ። ሽዑ ሮዛ ትድውለለይ። እንታይ ክትብለኒ ምዃኑ ስለ ዝገመትኩ ክቕበላ ኣይደለኹን። ግን ካብ ክልተ ግዜ ሓሊፋ ሳልሳይ ራብዓይ እንትደጋግም ስልችው ኢለ ተቐበልክዋ። ሃሎ፣ ይቅርታ ኣላየሁትም። አሁን ነው? እሺ እንመጣለን ሮዚ ኢለ ስልከይ ዓጸኽዋ። እንታይ ኢላትካ? በለ መርሃዊ። በረራይ ሎሚ መጺኹም ኣፋንዉኒ ትብል ኣላ። ኡፍ፣ ንዓ በጃኻ መርሃዊ ሓወይ ኪዳ። መርሃዊ ካብ ዓራት እናተስአ፣ እሺ ንምንታይ ዘይመጸ እንትብለኒ ግን እንታይ እየ ክብላ? ኣይትብለካን፣ እንድሕር ኢላትካ ድማ ዝኾነ ምኽንያት ሃባ በልክዎ። ሮዛ ኣፋንይዋ መርሃዊ ነዊሕ ከይጸንሐ ናብ ዶርሚ ተመለሰ። እንታይ ኮንካ ደኣ መጺኻ? በልክዎ። መርሃዊ ኮፍ እናበለ ክሳብ በሪ ጥራሕ የፋንዮያ። ግን ደሓን ዲኻ? ገጽካ ጽቡቕ የለን። ደሓን እየ፣ ስቕ ኢለ በቃ ምስ ኣፋነኽዋስ ብምጭሓረን ሓዚነ። ብፍላይ ሰሲና ምሳና ክትውድእ ነይርዋ በለ ሕዝን ኢሉ። ኩሉ ናተይ ሽግር እዩ ኣሕ በልኩ። ናይ ስልኪ ጻውዒት ካብ ድቃሰይ የተስአኒ። ገና ወጋሕታ እዩ ነይሩ። መርሃዊ ስልኪ ኣዘራሪቡ ምስ ወደአ ተሲኡ ናባይ መጸ። ኣዋ ተሲእኻ ዲኻ እኒኻ? ሰሲና እያ ደዊላትለይ በለኒ። ሰሲና እንታይ ኮይና? ኢለ ተሲኤ ኣብ ዓራተይ ኮፍ በልኩ። ካብቶም መዳቕስትና ሓደ ዝሰሓቐኒ ይመስለኒ። ምንም ኣይኮነትን ኣብርሃም፣ ጥራሕ ገዛ ትኸይድ ኣላ ይመስለኒ፣ ንዓ ኣፋንወኒ እያ ክትብለኒ ጸኒሓ። ኪድ እሞ ፍጠን መርሃዊ በልክዎ። ኖ፣ ንስኻ ኢኻ ክትከድ ዘለካ። ካብ መደቀሲ ክፍሊ ወጺኣ እያ ትጽበየኒ ዘላ። ኪድ ኣርክባ። እንታይ ይፍለጥ ትዘራረብዎ ነገር ይህሉ። እንታይ ኢና እሞ ክንዘራረብ? ኢለ ካብ ዓራተይ ወረድኩ። ምስ መርሃዊ ንስኻ ኪድ ንስኻ እባ ክንበሃል ዘንጊዐ ሰሲና ኣብ ጎደና ኣይረኸብክዋን። ካብ መደቀሲ ክፍሊ ምስ ወጻእኹ ዝናብ ምኽፋይ ጀሚሮም እቲ ጎደና ካብ ሰብ ጨረው ኢሉ እዩ። እናጎየኹ ናብ በሪ ኣምራሕኹ። በሪ ወጺኤ ሰሲና ሻንጣኣ ጽዒና ንባዕላ ናብ ባጃጅ ክትኣቱ እንትብል ሰሲና ኢለ ብዓውታ ጸዊዐ ደው ኣበልክዋ። ካፋ ጥራሕ ዝነበሩ ዝናብ ቅጽበት ብሓይሊ ክዘንቡ ጀመሩ። ኣብ ጥቓ ሰሲና በጺሐ ምንም ኣይተዛረብኩን። ክነጠማመት ጸኒሕና ግጥም ኣቢለ ሓቖፍክዋ። ንብዓተይ ንኸይወርድ ክቆጻጸሮ ይምኩር። ሰሲና ሓቒፋትኒ ከም ዘይጸንሐት ድፍእ ኣቢላትኒ ካብ ሕቑፈይ ወጸአት። ኣነ ቃላት ስኢነ ስቕ ኢለ ብመሕዘኒ ገጽ ጠመትክዋ። ኣብርሃም፣ ከምዚ ኢልካ ምሽክን ኣይትምሰል። ብስሩ መን ጸዊዕካ እዩ ክትፋነወኒ ዝመጻኻ? ኣብዚ ግቢ ዝወረደኒ ሕድሕድ ናይ ህይወተይ ብልሽት ተሓታቲ ንስኻ ኢኻ። ሕድሕድ። በዚ ድማ እናጸላእኹኻ ክነብር እየ በለትኒ። ይፈልጥ እየ በዳሊ ምዃነይ፣ ግን እዚ ፍለጢ፣ ሕዚ እውን የፍቅረኪ እየ ሰሲና። እንታይ? ኣንታ ክንደይ ትኽእሎ ኣለኻ ወደይ? ሮዛ ድሕሪ ሕዚ ከም ዘይትረኽባ ፈሊጥካ ድዩ ናባይ ከዓ ክትግምጠል ደሊኻ? ተፍቅረኒ እንተትኸውን ናብዚ ግቢ ካብ ንመጽእ ብዙሕ መዓልታት ሓሊፎም እዮም። ሽዑ ምገለጻለይ ነይርካ። ኣምሰሉ። ትፈልጥ ዲኻ ናብዚ ግቢ ካብ ንመጽእ ይትረፍ እሞ የፍቅረኪ እየ ምባል ከም ጓል ዓድኻ፣ ከም ጓል ዓድኻ፣ ከም መማህርትኻ መጠን እኳስ እንታይ ትገብሪ ኣለኺ፣ እንታይ ትኾኒ ኣለኺ ኢልካ ተገዲስካ ከም ዘይሓተትካኒ። ግን እንታይ ገዲስካ? ሮዛ ትመስል ጓል ረኺብካ በለት። ብሓይሊ ዝዘንብ ነበረ ዝናብ ቀይሕ ገጻ እናተርከሰ ቁልቁል እንትወርድ ገጻ ፍንትው ኢሉ እንትገጥሙ ልቢ ቅርጺ ዝሰርሑ ብተፈጥሮኦም ናብ ቀይሕ ዘበሉ ቅጥን ዝበሉ ከናፍራ ድማ ድምቕ ኢሎም ተራእዩኒ። ብስስዐ ኢዳ እናሓዝኩ፣ ኣነ ብዛዕባ ሮዛ ትብልዮ ዘለኺ ይርድኣኒ የለን ሰሲና፣ ግን ብዛዕባና ክዛረብ፣ ሓቀይ ባዕልኺ ኢኺ ግቢ ምስ ኣተና የፍቅረኪ እየ ግዛዕ ምዛዕ ከይትብለኒ ክጸልአካ እየ ዝበልክኒ ከመይ ትርስዕዮ? ኣነ ክትጸልእኒ ስለ ዘይደሊ ስምዒት ፍቕረይ ካባኺ ጥራሕ ዘይኮነስ ካብ ሰባት እውን ከዊለ ስቕ ንምባል ይምኩር ነይረ። በዚ ድማ ኣነ ጥራሕ እየ ተጎዲኤ። ኣነ በልክዋ። ንስኻ ምንታይ እዩ ጉድኣትካ? ሓቀይ ምስ ኣፍቃሪትካ ጥዑም ዓለም ተሕልፍ ነይርካ? ሰሲና፣ ምስ ሮዛ ከም ትብልዮ ዘለኺ ፍቕራዊ ርክብ ኣይነበረናን። ከም ክምስ ኢላ ሞባይል ኣውጺኣ፣ ምስ ሮዛ ክንሰቲ ኣምሺና ብሓደ ክፍሊ ሒዝና ኣለና ኢለ ዝሰደድኩላ መሰጅ እናርአየትኒ፣ እዚ ደኣ መን እዩ ጽሒፍዎ በጃኻ? ሮዛ ኣተባቢዓትካ ወይስ ሰይጣን ኣሰሓሒትካ ዝጸሓፍካዮ እዩ? ኣይኮነን ሰሲና፣ ብልክዕ ሽዑ ባሕሪ ኢና ሓዲርና። ሰኺረ ስለ ዝነበርኩ ድማ ዝጸሓፍኩ ከየመዛዘንኩ እዩ። ግን ምስ ሮዛ ካብ ምትሕቋፍ ካልእ ዝገበርናዮ የለን፣ እመንኒ። ናይ ባጫ ዓው ኢላ ስሒቓ። ኣብርሃም፣ ናባይ ዝጸሓፍካዮ ኣየመዛዘንካን፣ ምስ ሮዛ ግን ንኸይትሰሓት ኣመዛዚንካ። ክትፈልጥ ድማ ኩሉ ብዛዕባ ክልቴኹም ሮዛ ትትርኸለይ ስለ ዝነበረት ኣይትሸግር፣ ይፈልጥ እየ ኢላ ናብ ባጃጅ ክትኣቱ እንትብል ብኢዳ ሓዝክዋ። ሰሲና፣ ሕዚ እውን የፍቅረኪ፣ ንስኺ ናተይ ጥራሕ ኢኺ። ምሳኺ ክገብሩ ዝኽእሉ ኩሎም ማዕጾታት ካብ ምኽፋት ድማ ደው ኣይከብልን። ኩሉ ግዜ ኣብ ኣሰርኪ ኣለኹ። ኣነ ድማ ሓሻዊ መምሰሊ ሰብ ስለ ዘይፈቱ፣ ንዓኻ ከእትው ዝኽእሉ ማዕጾታተይ እናቖለፍኩ፣ ካብ ኣሰርካን ተዘክሮኻን እናሃደምኩ ከም ዝነብር ፍለጥ። ደሓን ኩን ኣብርሃም፣ ኩሉ ኣብቂዑ እዩ ኢላ በሪ ባጃጅ ዓጽያ። እታ ባጃጅ ተንቀሳቐሰት። ናብ ቢትሮ ተጣቢቐ፣ ሰሲና፣ ሕዚ እውን የፍቅረኪ እየ፣ ንቐጻሊ ዝያዳ ከፍቅረኪ እየ እናበልኩ ክሳብ ዝተወሰነ ምስታ ባጃጅ ብማዕረ ጎየ ኣብ ስፓልት ወዲቐ ተረፍኩ። ኣብ ቅድመይ ኢድ እንትርኢ ቅንዕ በልኩ። መርሃዊ ብማይ ተርኪሱ ፍሽኽ ኢሉ ኣብ ቅድመይ ረኣኽዎ። ካብ መደቀሲ ክፍሊ ምስ ወጻእኻ ስቕ ኢለ ድሕሬኻ ስዒበ። ሕጂ ተስእ ኢሉ ኢዱ ንኽሕዝ ብምልክት ኣርእየኒ። ኢዱ ሒዘ ተሲኤ ተመራሪሕና ናብ ሓደ እንዳ ቡን ኣተውና። ብዘይካ እታ መሳሰይት ሰብ ኣይነበረን። ስለ ዘይሓተተትና ንሕና እውን ኣይኣዘዝናያን። ምስ ሰሲና ጽቡቕ ከም ዘየዋጋዕኹም ካብ ኩነታትካ ይፍለጥ። እቲ ሓዘን ሓደ ኣፍ ክኾነልካ መታን እንካ እዚ ደብዳበ ንበቦ በለ ካብ ጅቡ ዘውፅኦ ዝተዓጻጸፈ ወረቐት እናሃበኒ። ካብ ኢዱ ተቐቢለ ከይከፈትክዎ፣ እንታይ እዩ እዚ መርሃዊ? መን እዩ ሂብካ? በልክዎ። ሮዛ እያ ትማሊ ሂባትኒ። ከፊትካ ኣንብቦ። ብልክዕ ልቢ ሰባሪ ስለ ዝኾነ ክህበካ ኣይደለኹን ነይረ። ግን ደጋጊመ እንትሓስብ ከዓ ከተንብቦ ከም ዝግባእ ወሲነ በለኒ። ተብተብ ኢለ እቲ ደብዳበ ከፈትክዎ። ብላዕሊ ዕለት ተጻሒፍዎ እዩ። ካብኡ ትሕት ኢሉ ውድ ፍቅሬ ኣብርሃም ዝብል ኣሎ። ቀጺሉ ዋና ጽሑፍ ይጅምር። ከምዚ ይብል። እንዴት እንደምጀምረው ግራ ገብቶኛል፣ ግን ለአንተ መጻፍ አለብኝ። እውነቱን ማወቅ አለብህ። ይህን አንብበህ ከጨረስክ በኋላ በጣም እንደምትጠላኝ አውቃለሁ፣ ይገባኛልም። ግን አብርሃም፣ ለፍቅር ብዬ ያደረግኩት ስለሆነ ይቅርታ እንድታደርግልኝ እማጸናለሁ። አቢ፣ መጀመሪያ ያየሁህ ቀን ነበር የወደድኩህ። በዛ ምሽት ፈገግ ብለህ ስምህ ስትነግረኝ ፈገግታህና ድምፅህ ውስጤ ገብተው ቀሩ። መቼም ላወጣቸው አልችልም። ዶርም ከተመለስን በኋላ ለሰሲ ስላንተ ብዙ ብጠይቃትም ጥቂት ነበር የነገረችኝ። አብረሃት ትማር እንደነበርና እንደምታፈቅራት ብቻ። የዛኔ እየፈራሁ ለሶሲ አንቺስ አታፈቅሪውም ብዬ ጠየቅኳት። እሷም እርግጠኛ ባልሆነ ሁኔታ እንጃ አለችኝ። ከዛ በኋላ አንተ የኔ የማደርግበት መንገድ ማሰብ ጀመርኩኝ። አቢ፣ ስትቀርበኝ ጊዜ ፍቅርህ እንደባሰብኝ ልገልጽልህ እወዳለሁ። ግን አንድ ችግር ተፈጠረ። ሶሲ ያለ ወትሯ ስለ አንተ ማውራት ጀመረች። ጭራሽ የሆነ ቀን ግቢ ከመጣ በኋላ እንደተቀየርክባት ገልጻ እንደ ቅድም ለፍቅር እንድትጠይቃት ምን ማድረግ እንዳለባት እንዳማክራት ጠየቀችኝ። በጣም ነበር የደነገጥኩት። ፍቅሬን ለቀማሽ ስትል እንዴት አልደነግጥ? ይህ የሶሲ ሁኔታ እንዴት ወደ ግል ጥቅም መቀየር እንዳለብኝ ማሰብ ጀመርኩኝ። የመጣልኝ ሀሳብ አንድ እወድሻለሁ እያለ የሚያስቸግራት አብሯት የሚማር ልጅ ነበር እና በዛ ልጅ አንተን ማስቀናት እንዳለባት ለሶሲ አማከርኳት። እሷም እሺ ነበር ያለችኝ። ግን የዛኔም አንተ ስለ ፍቅር አላነሳህባትም። ሶሲ ተስፋ ልትቆርጥ ስትል አንድ የመጨረሻ እድል እንድትሞክር አሳመንኳት። የዛኔ አንተ ከልጅ ጋር የሚገናኙበት ቦታ ጠይቀኸኝ ነበር። አቢ፣ ጉዳይ ለመሳጠር ሶሲ ከልጁ ትሰራው የነበረት ሁሉ እኔ የጻፍኩት ድራማ ነው። ልጁ ያለዛች ምሽት መሳም ይቅርና እጇን እንኳን ነክቷት አያውቅም። ሁሉም ታደርገው የነበረ አንተን ለማስቀናት፣ አንተን ወደ ራሷ ለመመለስ አስባ ነው። እቲ ጽሑፍ ንኽውዳእ ንእሽተይ መስመር ይተርፎ ነይሩ፣ ግን ዓቕሊ ገይረ ኣይወዳእክዎን። ጭምድድ ኣቢለ እውይ ኢለ ካናቲራይ ክቐድድ እንትምኩር መርሃዊ ሒዙ ንኽረጋጋዕ መዓደኒ። ግን ኣነ ክረጋጋዕ ኣይከኣልኩን። ካብ ኮፍ ዝበልኩሉ ተሲኤ ስጉሚ ጀመርኩ። ሰሲና መጺኣ ኣቤት ትብለኒ ይመስል ሽማ እናጸዋዕኩ በቲ ጎደና፣ በቲ ዝናብ ዝዘንቦ ዘሎ ጎደና እናኣውኹ መንገደይ ቀጸልኩ። እዚ ታሪኽ ካብ ዝፍጸም ዓመታት ሓሊፍዎም። እቲ ታሪኽ ኣብዚ የብቅዕ። ሰሲና፣ ዋላ ክትኣምንኒ ኣይትኽኣሊ፣ እቲ ሓቂ እዚ እዩ ነይሩ። ኣነ ሕዚ እውን የፍቅረኪ እየ። ኣብ ዘለኹሉ ምስ በዓል ገዛኺ፣ ደቅኺ ሰናይ ህይወት ክኾነልኪ ትምኒተይ እዩ። ክቡራት ተኸታተልቲ ብርሃን ሪከርድስ፣ ካብ መጀመርያ ጀሚርኩም እስካብ መወዳእታ እዚ ትረኻ ስለ ዝተኸታተልኩምና ብጣዕሚ ነመስግን። ኣብ ቀጻሊ ብኻሊእ ትረኻ እስካብ ንራኸብ ሰሰናዩ።